ዛሬ ሐምሌ 9 ምሽት አካባቢ በመቀለ በሚገኘው አሉላ አባ ነጋ አየር መንገድ ሰላም ዝኸበርኩም ተኸታተልቲ ናይዚ ሚድያ ልሕና ዲኹም ከም ይፅንሑ ሎም ማንቲ ሒዘልኩም ካብ ዝመፀኹ ቪድዮታት ንኣኹም ሰኹም ዝናኒና ደስ ዝዋለ ቪድዮታት ኒው ሓድሽ ቤተሰብ እንተሃሊኹም ኩልኩም ሰብስክራይብኩም ጋር ኣይትረስዑ እዚ ቪድዮ ዝተመችኩም ላይክ ላገርኩም ጀምሩ ሓት እስኪ ንኽላ ቪድዮና እስኪ ሓት ከም መጀመሪ ቪድዮና ክትኮን እስኪ ብዛብ ዝለላ ቪድዮ እስክንጀምር ኣብ ኤርትራ እዛ ምስሊ እዚ ያለው ማዓንቲ ምስራኹ እዚ ጽርግያ ከምዛ ዓይነት ተመሳሳሊ ጽርግያ ከም ዘሎ ዘኪራ ማለት እዩ ሓደ ካብ ኣስመራ ተበጊስካ ንባፅዓ ትኸደሉ ግዜ ከምዛ ዓይነት ጽርግያ ትረክብ ኢኻ ካልኣይ ድማ ካብ ኣስመራ ተበጊስካ ከረና ትኸደሉ ግዜ ድማ ከምዛ ዓይነት ጽርግያ ትረክብ ኢኻ ማለት እዩ ክልቲአን ዘስም ናይ ዘን ጽርግያ ድማ እንታይ ከም ዝበሃላ ኣብ ቦታ ኮመንት ተጻሓፉን ማለት እዩ እወ ብዛዕባ እዚ ጽርግያ ለዘለኹ ኣብ ቦታ ኮመንት ተጻሓፉ ለይተን ኣስማት እስኪ ሓት ሓሳብኩም ኮመንት ናገለጽኩም ነጥርስክና ቪድዮና እሞ ማስማዘር የተስፋቱ ተቆርጥ ጌራስ ካሊት ስራሕ ክሰርሕ ከለኹ ታይ ስራሕ ዝና ገንዘብ ክትበን ኣነ ግን ገሪምኒ ከመይ ጌራ ወዲ ወላ ተስፋቱ ተቆርጥ ያ ግዶፍ ወላ ይግዶፍ ገለ ይትብል እንዳይለስ ባዕለ ይራስ ገረም ኣክዘራ ማዘር ኢንሻአላህ ከምዝ ኣብዚ ደረጃ ከበጽሕ ድገበረት ነኻ ማስ ከምዚ ናይ ማዘር ይበቃ ድኾነ ነገር ክስታይ ገበር ከለኹ ቀዳማይ ጽቡቕ ነገር ካንታይ ሞራል ድቡንኻ ገዛና እዩ ድኾነ ነገር ተሰሪሓ ኣብ ገዛና ትረአ መጀመርያ ሳምፕል ማለት ኣብ ገዛና እምሪዋ ቤላ ወላ ሳክታ ኮትኮንታ ግን ቤላ ኣገሪ ኣድባር ኣብቲ ገዛ ተሓልፍ ያ ኣብ ህዝቢ ሽዑብ ድሕሪ ተሓልፍን ሽዓ ትረአ ግን ፊልም ብጣዕሚ እዮም ክሳይ ድገብሩ ካብ ቀደም ስለንረውና ያስተማቕሩ ገሊኦም ኩል ኮመንት ወላ ይብኻዮም ገለገሊኦም ሕጂ ኣሎ ሕጂ ሓደ ብራዘር ይምናስ ያለ ካሜራ ከመን ሰርሕ ይብዛዓዲ ሰርሕ ነይሩ ምሳናውን ፊልም ገለ ሶ ሕጂ ሪያ ይሕልፈካኒ ድኾነት ነገር ተሓሊፋ እዚኣ ኮንቲንቲ ከምዚኣ ኮይናላ ከምዚኣ ክስተከናትኩም ገለ ብሎ ሕጂ ኮመንት ወላ ይብኻ ገሊኦም ኣብቲ ገዛ ሕጂ ማዘረ ግን ቀዳመይቲ ናተይ ተዓዛቢት ማዘረ ድኾነ ነገር ተመፅያ ወፃያታ ፊልም ርኢና ነው ሙሉ ማዓት ያኸዛረት ውዕል ኣብዚ ድወፀ ፊልም አንተ ሒዝ እስኪ ሓወትና ይዛሓውና ቪድዮ ከም ትዝሪያኩም ይዝመስል ፋሚሊ ሰፖርት ልገብረካ ተኮይና ምንም ነገር ኣብ ስራሕ ብጣዕሚ ደስ ባልና ሓት እስኪ ሓሳብኩም ኮመንት ናገለጽኩም ንወስር እስኪ ናብ ቪድዮና ኣብዚ ማሕበራዊ ሚድያ ኣብዚ ኸ እስኪ ኣታዚ ዴቭ ክንደይ ጓተም እዩ ኣብዚ ማሕበራዊ ሚድያ እንዳኣትርኢ ዘዋቦሲ ከምዚ ገይሮም ከዛርብዎም እዮም ዙም እንታይ ኮይኖም እዮም ተዛሪቦም ዘማቦቶ ተባሂሉ ግን እቲ ወዶም ስድራይ ተኣሲሮም ስለ ዝበለ እዩ ስድራይ ተኣሲሮም ክብል እንከሎ እንታይ ገይሮም ይእሰሩ ኣብ ደገ ንሱ ከም ኩሎም ኣብ ደገ ዓዘፍዘፍ ዝብሉ ዘለዉ ዓዘፍዘፍ ስለ ዝበለ ስድሩ ንምንታይ ይእሰሩ ክብል ዝፀንሐ ሰብ ዋ ኣታብ ዝኾንን ዘይኮንን ኣብ ማሕበራዊ ሚድያ ዘሎ ሰሰኒዕኹም ሃለፍለፍ ኣይትበሉ ብጭብጥን ኣለኹም ስድሩ ዝተኣሰረ የለ ገለ የለ ክብለካኹም ከለኻ ኣዛሪቦሞም ቆንጠጠፈ ኣይ ብርሃ ሰማይ ክትጥምት ኣብ ታሕቲ ዝካየድ ዘሎ ነገራት ከይረኣኻዮ ሓልፈካሎ ኣይ ዳዊት እስኪ ብቻት ቪድዮ ከም ዝሪአኹም ይዝመስል ናውፅ እስኪ ወይ ኣደን ገለት ይብለና ለዝኻ ኣደን ገለት ይብሎ ጠውዮም ገለ ኳሽሙ ኾነ የረም ዶ ኣበይ ኤርታ ሄሎ እንታይ ሓደ ክልተ እንታይ ኢደይ ጠውይካ ገለ ማለትካ እዎ ኢልክ ጠውይ ገለ ኳሽሙ ኾነ የረም ዶ ኣይተረዳእ እዛ ደንዛዝያ ኣነ ይነግር ስለዝኾንኩ ኮይደን ገዛና ገለ ስለዝነግሮም ንምሳ ዝኸዳ ዋል ገለ እንዳጠወይዎን ከለዉ ኣነ ኖ እዛ ትነግርያ ገለ ግደፍዋ ገለልዎም ማለት ደንግ ትነግርዳን ገዛ እታ ትገበርኒ ኢደ ተጠውይኒ ለይናይት ሃርሚ ለይናይት ምናልባሽ ኣብ በረኻ እንተተጋጊና ኸ ንስድራ ሒድ ክንነግሩ እዮም ዋ እንስኹም ብሞታት ከምዚ ተደቂስካ ከናይ ምንታይ ስድራ ንነግሩ እዮም ኣንሳን ተደቂስና እዎ ቀደም ነግሩ እዮም ሓራይ ንክልክኒ እዎ እሞ ኣነ እኮም ይነግር ተዋርደካ ተእስረካ ድንግልና ወሲልካ ተባሂልካ ትእሰር መዘዝ ይሓ ትሽላፅል أتينا تيا خبرتيا قولي قريري معايا سناي دعنا أدول اللي بيجوا تعال نقول لي ترى أنا ده أدو بوست تالك دول لي نورمال أبني نعلم إنجي لي برا ودينا لايف أبدي بوست تعرفي سبورت جنبيره أنا بكا نفس من طيقك تأتيتك عيلتك أوزني ورا تأتيتي عالمي من أمني لا توك أزغل له لو من طيقك عنده حرقنا تيك هنس هو تيك مرة هو اللي حضر قبل جنب كحز وزه يتصبنا لنا عميني عبوزه أنا قرأت لني بوزه أنا قرأت لنا فعلى علامة يعني بوزه أنا قرأت لنا أجلني زبوس تجنا من الجديا خام بلعنا الجديا ما طالب إيه اللي مساكيني نيفر ستوب جريه
قلنا هاجي تقولوا الكرادي نيرانا نترفوتو مع النيرة تدلي خي تعنا تدلي لا شرط خي تدلي كرمتك بدي فيه ولا لبسها مهنات تملع تشطي تركس ودي ويتاتي تاع ايش اسكوزغا اتي تفوتو ودي ريجكت كبز جبركا نديخا مستنقرا عايز تربح حلوه ما خانت هيدي زبلني وقت لبمي وين عقزها بلبوناكو تلفون له كم بأكل مركب عبيني دقيق ما قد خيط أما قد خطاب غيلني أنا حرية بلنا عمتا أبزاد غاقة ذاك تنحكمو دلي عبالك ترخبني له شعنا نو سدرا خنتا قوايين خيلني او كيت غورشنا بلانا له هو أمريت مساعد اسكوزغا حساون هادادن ودي مجمرة قوال نستيت تتصل أو بحرنا يود خنقركم حسا ودي تفوتنا حسا ودي أفوتنا حساوي ودي تفوتي أخي أدو حرق ندوي زاخي ما تحس حدا ودو موتي نعاقي نادع ساكن هالي نعاقنا واكاكن هالي أنا كم زمز مكينا نيني نيكس همز قبري نيكس لقونت سرحنات نمو همز قبري مسوداخو همز قبري كيناق لقونا ولا عموتي بيكوركيو منا بيلو أدعس مسبلكي تو يا أخي مساوخيو دحريو يقولي حشيت الكستاي تفوت يا أخي ما كل زي الحشي اللي غانس المجمرة زي كده حشاي الحشي حساوي الغنا ودي الفتا اللي الحساوي حساوي اللي غانس عفاني الخيل إذا حشوت الكيف لوتو غيرو قال الخيل عينسه عين فوت حصوت محسا ونقول له حما عندي نود حصوت يتصبق لنا حدا قاعد سودي زيلو زي بلو زي كولا نجر زارودي عين فوت لنا مجمرة ما نمتاي تفوتي مجمرة شيء ليولو نجر همزة نين مسلكي واو منام تاريخي دحريو لا ويلوها ليولو سوي وهاي انها تاي تكبر نيكا تحشيمو توها مستواها شكرا بچا لو هم يني حتى ناصر انا هم يقبروا بالتي لغنا هم بقى زترين جزحزلك هم انا نحسب لا Hey, come look at this. جي غدم ساعة نيرنا هيب هوب ام جي ام نيرم مايكل جاكسون مالتي مايكل جاكسون Very good. شو مايكل جاكسون يا غا ناصر very good ونسمع كده ዛሬ اسكوزغا بتعمي زحزن አሉላ አባነጋ ላይ ቀላል ያለ አደጋ ተከሰተ ይብለናል። ለዘጠኝ ምሽት አካባቢ በመቀለ በሚገኘው አሉላ አባነጋ አየር መንገድ ቀለል ያለ የአውሮፕላን አደጋ እንዳጋጠመ በቦታው ከሚገኙ ምንጮች ለማወቅ ችያለሁ። ሁሉም ተሳፋሪዎች ግን በሰላም መውጣታቸው ታውቋል። የአደጋው መንስኤም በባለሙያዎች እየተጣራ እንደሆነ ለማወቅ ተችሏል። መልካም ምሽት። እስኪ ሐት እቲ ቪዲዮ ከም ዝሪእኹሞ ዝመስል ኣብ መቐለ ኣብ ኣሉላ ኣባነጋ ኤርፖርት እዩ ተፈጢሩ ንሽተይ ቅልል ዝበለ ሓደጋ ተፈጢሩ ግን ኣብዞም ተሳፈርቲ ምንም ዝበፅሐ ሓደጋ የለ ይብለና ኣሎ ብጣዕሚ ተመስገን ይለብል ህምሳት ማት ኣውሮፕላን ዝኾነ ሓደጋ ክፍጠር ተሎስ ኩሉ ግዜ የፍርሕ እሞ ብቻ ጽቡቕ እዩ እስኪ ሓሳብኩም ከመላግረቶም ናብፀር እስካብዝኒ ሓንቲ ናይ ለጉቢባ ቪድዮ ሪና ንመለስ ኣብ ሓደ ገዛ መቕማጥ ማለት ምስ ካልእ ሰብ ምፅዋር ማለት ካልኦል ሓንቲ ትርጉም ይብሉ ንምንታይ ካ ባህሩ ድሕርካ ትፈልጦ በቃ ሰብ ወላ ናይ ባዕሉ ባህሪ ኣይፈልጥን ሕጂ ሽግርና ከም ዝብለኩም ያነ ፐርፌክት ሰብ ስለምፅቤት ፀገምናኩ ፐርፌክት ዝበሃል ኣብዚ ምድሪ ሰብ የለን ጋይስ ስፔሻል ተደኮይን ፐርፌክት የለን
በቃ that's why ምስ ሰበብ ሓደ ገዛ ክትነብር እንከለኻ ብጣዕሚ ምፅዋር የድልየካ ህይወት ተፃዋዊርካ ኣይኮነን ኣብ ገዛሲ ኣብዛ ዓለም ከማንሲ ስለ ተፃዋወርና ኢና ክሳሕ ዘለና ብርዜን ፀዋርና ኢና ተንኸውን ንብስ ወከፍ ሰብ ሓደገኛ እዩ ብዛ ዓለም ብተፈጥሮ يسر تزاوير خيال لايف تزاوير خاتلي حليف خيا خبيري بشاس كي حساهم كومنت لاقرصكم بيو جايس نالمان فيدينا جومي موس نيرو ماونيكس فيديو تمسك سال متو شانال دي سبسكرايب مكار كيترسو زي فيديو تتموچكم لايك لاغوركم بيسي موچون دك عبيتي